ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ነቕርብ ኣለና። ዝኸበርኩም ተዓዘብቲ መደባት ኤሪ ቲቪ ከመይ ትውዕሉ? ንሎሚ 19 ለካቲት ቀትሪ ዝተዳለወ ዜናዊ መሰናዶ ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታት ክፍልም። ኣብ መንደፈራን እምኒ ሓይልን ምሩፅ ዘርኢ ስርናይ ብዝሰፍሐ ንምዝራእ ምድላዋት ይግበር ኣሎ። ኣብ ሆስፒታል ኣቑርደት ዝነበረ ሕፅረት ክኢላታት መጥባሕቲ ተፈቲሑ። ኣብ ዞባ ማእከል ክካየድ ዝጸንሐ ምርጫታት ሽማግለ ዕርቂ ተዛዚሙ። ኤውሮጳዊ ሕብረት ኣብ ልዕሊ ሩስያ ተወሳኺ እገዳ ከጽንዕ ከም ዝኽእል ኣሚቱ። ኣሜሪካን ቻይናን ኣብ ከተማ ዋሽንግተን ሻውዓይ ዙርያ ንግዳዊ ርክብ ከካይዳ እየን። ኣብ ዞባ ካሽሚር ኣብ መንጎ ወተሃደራት ህንድን ዕጡቓትን ምልውዋጥ ተኹሲ ተኻይዱ። ዝርዝር ዜና። ኣብ ንኡስ ዞባታት መንደፈራን እምኒ ሓይልን ኣብዚ ዓመት እዚ ምሩፅ ዘርኢ ስርናይ ኣብ ልዕሊ 500 ሄክታር ንምዝራእ ዘድሊ ምድላዋት ይግበር ከም ዘሎ ሓላፊ ጨንፈር ልምዓት በቑሊ ዞባ ደቡብ ኣቶ ተኽሉ በራኺ ሓቢሮም። ኣብቲ ዝሓለፈ ዓመት ዝተረኽበ እቶት ንምግምጋም ኣብ ክልቲኡ ንኡስ ዞባታት ዝተኻየደ ኣኼባታት እቲ ብኣቲላን ሲድራን ዝፍለጥ ምሩፅ ዘርኢ ስርናይ ኣብ ዝሓለፈ ዓመታት ብንኡስ መጠን ኣብ 100 ሄክታር ተፈቲኑ ብመስኖ ኮነ ብዝናብ ካብ ሄክታር ልዕሊ 36 ኩንታል ክሕፈስ ከም ዝኽእል ከም እተረጋገጸ ኣቶ ተኽሉ ገሊጹ። ኣብ ሃገራዊ ትካል ምርምርን ሕርሻን ሓልሓለ ላዕለዋይ ተመራማሪ ኣዝርእቲ ኣቶ ንጉሰ ኣብርሃ ብወገኑ፣ እቲ ምሩፅ ዘርኢ ኣቐዲሙ ብሃገራዊ ምርምር ሕርሻ ሓልሓለ ዘድሊ መጽናዕትን ፈተነን ተኻይዱሉ ንሓረስቶት ስለ ዝተዓደለን ብክኢላታት ሕርሻ ኣድላዪ ክትትል ስለ ዝተገብረሉን ብርኩት ምህርቲ ክህብ ከም ዝኸኣለ ኣብሪሆም። ኣቶ ንጉሰ ወሲኹ፣ ሓረስቶት ዘድሊ ንጥፈታት ምዕቃብ ማይን ሓመድን እናሰላሰሉን ባህርያዊ ድኹዒ እናተጠቐሙን ንብርኩት ምህርቲ ጻዕርታቶም ከሐይሉ ኣዘኻኺሮም። ኣመሓደርቲ እተን ንኡስ ዞባታት ድማ ሓረስቶት ነቲ ብሚኒስትሪ ሕርሻ ዝምራሕ መደብ ንምዕዋት ካብኦም ዝሕተት ክገብሩ ድልዋት ምህላዎም ብምርግጋጽ፣ ሚኒስትሪ ሕርሻ ኣድላዪ ቀረባት ብእዋኑ ከዳሉ ተላብዮም። ኣብ ሆስፒታል ኣቑርደት ዝነበረ ሕፅረት ናይ መጥባሕቲ ክኢላታት ብምምልኡ ንዓመት ተቋሪፁ ዝፀንሐ ኣገልግሎት መጥባሕቲ ዳግም ከም እተጀመረ ተሓቢሩ። እዚ ዝተገልጸ ኣብቲ ንኡስ ዞባ ኣብ ዝተፈላለየ መዳያት ንዝተሰላሰለ ንጥፈታት ብምድህሳስ ኣብ ትግባረ ናይ መጻኢ መደባት ንምምይያጥ ኣብ ዝተኻየደ ኣኼባ እዩ። ኣብ ዝሓለፈ ዓመት መጥባሕቲ ዝተኣዘዘሎም ሕሙማት ናብ ባረንቱ፣ ከረንን ኣስመራን ክኸዱ ይግደዱ ምንባሮም፣ እዚ ድማ ግዳያት ተወሳኺ ወጻኢታት ክገብሮም ምጽንሑ ክጥቀስ እንከሎ፣ ካብ ስራሕ ወጻኢ ኮይና ዘላ ኣምቡላንስ ኣቓልቦ ክግበረላ መዘኻኸሪ ቀሪቡ። ንኣገልግሎት ትምህርትን ማሕበራዊ ድሕነትን ብዝምልከት ኣብ ዝቐረበ ጸብጻብ ድማ፣ ኣብ 15 ምምሕዳራት ከባቢ ኣብያተ ትምህርቲ ብምውዳደን ቆልዑ ብቐረባ ናይ ምምሃር ዕድል ረኺቦም ከም ዘለዉ፣ ይኹን እምበር ኣብ ዓመተ ትምህርቲ 2017/2018 ውጽኢት ተምሃሮ ሻምናይ ክፍሊ ዘዕግብ ስለ ዘይነበረ ተወሳኺ ጻዕሪ ክካየድ ከም ዝግባእ ተሓቢሩ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ኣብ ዝሃቦ መብርሂ፣ ምውሓስ ከባብያዊ ጽሬት፣ ምዝዛም ጽገና ጎደናታት፣ ምዕቃብ ጥንታዊ ቅርስታት፣ ምጽጋን መስመራት ረሳሕ ፈሳስን ሻምብቆታት ጽሩይ ማይን ኣብዚ ዓመት እዚ ብቐዳምነት ክስርሓሎም ምዃኑ ገሊጹ። ኣብ ዞባ ማእከል ካብ 27 ጥሪ ክካየድ ዝጸንሐ ምርጫታት ሽማግለ ዕርቂ ብዕዙዝ ተሳትፎ ህዝቢ ብ17 ለካቲት ከም እተዛዘመ ኣመሓደርቲ ንኡስ ዞባታት ምስ ህዝቢ ኣብ ዘካየድዎ ርክባት ገሊጾም። ንሳቶም ኣብ መግለጺኦም፣ እቲ ኣቐዲሙ ዝነበረ መስርሕ ኮማዊ ኣብያተ ፍርዲ ብሚኒስትሪ ፍትሒ ተገምጊሙ ሓድሽ ኣወዳድባ ክግበረሉ ብዝተዋህበ ውሳነ እቲ ምርጫታት ከም እተኻየደ ብምሕባር፣ ኣቐዲሙ ዝተኻየደ ጎስጓሳት ኣብ ዓወት ናይቲ ዕማም ዓቢ ኣስተዋጽኦ ከም ዝነበሮም ኣብሪሆም። ብመሰረት እቲ ወጺኡ ዘሎ ውጥን፣ እቲ ቅድሚ ሕጂ ብሰለስተ ደያኑ ጥራይ ዝካየድ ዝነበረ ስራሕ ኮማዊ ኣብያተ ፍርዲ፣ በዚ ሓድሽ ኣወዳድባ ሓደ ዳኛን ሓደ ናይ ሕጊ ኣማኻርን ብዝርከብዎም ሓሙሽተ ሽማግለታት ዕርቂ ክሰላሰል ምዃኑ እቶም ኣመሓደርቲ ሓቢሮም። ኣብ ዞባ ማእከል ንኣስታት ሰለስተ ሰሙን ብዝቐጸለ መስርሕ ምርጫ ሽማግለታት ዕርቂ፣ ኣብ 13 ንኡስ ዞባታት ኣስመራ 15 መጋባእያታት ክቖማ እንከለዋ፣ ኣብ ንኡስ ዞባታት ጋለን ነፍሕን ሰረጀቓን ነፍሲ ወከፈን 12፣ ኣብ ንኡስ ዞባ በሪኽ ድማ ትሽዓተ፣ ብድምር 48 መጋባእያታት ቆይመን ኣለዋ። ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመዲን ብ16 ለካቲት ካብ መላእ ዞባ ሰሜናዊ ቀይሕ ባሕሪ ምስ ዝመጹ መንእሰያት ኣብ ሕርጊጎ ኣብ ዝገበሮ ርክብ ብዛዕባ እዋናዊ ተልእኾ ማሕበርን ተራ መንእሰያትን ዘትዩ። መንእሰያት ዓንዲ ሕቖ ሕብረተሰብ ከም ምዃኖም መጠን ባህላዊ ክብርታት ሕብረተሰቦም ብምዕቃብ ሃገራዊ መደባት ንምዕዋት ኣድማዕቲ ንክኾኑ ውዳቤኦም ኣሐይሎምን ንጥፈታቶም ኣወሃሂዶምን ክሰርሑ ዘዘኻኸረ ኣቶ ሳልሕ፣ ኣብ ኩሉ ምንቅስቓሳቶም ንንኣሽቱ ወለዶ ኣርኣያ ክኾኑ ተላብዮም። ተሳተፍቲ ብግዲኦም ኣብ መንእሰያት ዘተኮሩ መደባት ብዓይነትን መጠንን ክብ ክብሉ ብምልባው ንምዕዋቱ ዝውጠኑ መደባት ጻዕርታቶም ከዛይዱ ምዃኖም ኣረጋጊጾም። ኣብቲ ኣጋጣሚ ስልጠና ዜግነት ዝቐሰሙ 62 ካድራት ተመሪቖም። ኣብ ንኡስ ዞባ ፎርቶ ሳዋ ንበተኻትን ጽጉማትን ቀዳምነት ዝህብ ኣብ ሕርሻዊ ፕሮጀክትታት ዝፍጠር ናይ ስራሕ ዕድል ዝምልከት ርክብ ተኻይዱ። ኣብቲ ምስ ወከልቲ ህዝብን ኣካላት መንግስትን ምምሕዳራት ከባቢ ዋካይ፣ ተለኣይ፣ ኩለንቴባይ፣ ግርማይካ፣ ፈዳዳብ፣ ታማራትን ኣዲባራን ዝተገብረ ርክብ፣ ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ኣብ ዘስምዖ ቃል፣ መንግስቲ ደረጃን ዓይነትን መነባብሮ ዜጋታት ንምምሕያሽ ዝተፈላለዩ ናይ ስራሕ ዕድላት ዝፈጥሩ ፕሮጀክትታት ሕርሻ ከዋድድ ምጽንሑ ብምጥቃስ፣ ኣብዚ ዓመት እዚ ክትግበር ተወጢኑ ዘሎ ዕማም ኣካል ናቱ ስለ ዝኾነ፣ ኣመሓደርቲ ከባብን ኣነባበርቲ ዓድን ነቶም ዝምልከቶም ኣብ ምልላይን ምቕራብን ብንጥፈት ክዋስኡ ኣተሓሳሲቦም። ጎኒ ጎኒ እቲ ኣብቲ ፕሮጀክትታት ሰሪሖም ክናበሩ ንዝመርጹ ጽጉማትን በተኻትን ናይ ምልኣኽ ዕማም፣ ሓረስቶት ክራማት ቅድሚ ምእታዉ ኣብ ምዕቃብ ሓመድን ማይን ዘድሃቡ ማእቶታዊ ንጥፈታት ከሰላስሉን ግርሆኦም ብግቡእ ብምድልዳል ክዳለዉን ዘዘኻኸረ ኣቶ ኣቡበከር ማሕሙድ፣ ኣመሓደርቲ ከባቢ ኣብ ኩሎም ዝውጠኑ መደባት ብንጥፈት ክዋስኡ ኣዘኻኺሩ። ተሳተፍቲ ብወገኖም ክትግበሩ ተወጢኖም ዘለዉ መደባት ጽጉማትን በተኻትን ሰሪሖም መነባብሮም ዘመሓይሽሉ ዕድል ዝኸፍቱ ብምዃኖም፣ ንምዕዋቶም ካብኦም ዝሕተት ከም ዘማልኡ ኣረጋጊጾም። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ኤውሮጳዊ ሕብረት ብጉዳይ ዩክሬን ኣብ ልዕሊ ሩስያ ተወሳኺ እገዳ ከጽንዕ ከም ዝኽእል ኣሚቱ። እቲ ሕብረት፣ ሩስያ ካብ ዝሓለፈ ወርሒ ሕዳር 24 ባሕረኛታት ዩክሬን ቀይዳ ከም ዘላ ብምጥቃስ፣ ከም መልሰ ግብሪ ናቱ ኣብ ልዕሊኣ እገዳ ክጸድቕ ምዃኑ ብ18 ለካቲት ኣጠንቂቑ። ይኹን እምበር፣ ኤውሮጳዊ ሕብረት እቲ እገዳ እንታይ ከም ዘጠቓልል ዝሃቦ ዝርዝራዊ ሓበሬታ ኣይሃበን። መንግስቲ ሩስያ እውን ነዚ ናይ ኤውሮጳዊ ሕብረት መጠንቀቕታ ብዝምልከት ዝሃቦ መግለጺ ዛጊት የለን። ሩስያ ማያዊ ግዝኣታ ከም ዝጠሓሳ ዝገለጸተን ሰለስተ መራኸቢ ዩክሬን ምስ 24 ሰራሕተኛታተን ድሕሪ ምሓዛ፣ ምስቲ ሕብረት ብሓፈሻ፣ ምስ ዩክሬን ድማ ብፍላይ ዝጸንሓ ዘይምቅዳው መሊሱ ከም ዝገደደ ጸብጻባት ይሕብሩ። ኤውሮጳዊ ሕብረት ኣቐዲሙ ኣብ ልዕሊ ሩስያ እገዳ ከም ዘጽንዐ ዘመልክቱ ጸብጻባት፣ ሩስያ እውን ኣብ ልዕሊኡ ተመጣጣኒ ዝበለቶ ስጉምቲ ከም ዝወሰደት የረድኡ። ኣሜሪካን ቻይናን ካብ 21 ክሳብ 22 ለካቲት ሻውዓይ ዙርያ ንግዳዊ ርክብ ኣብ ከተማ ዋሽንግተን ከካይዳ እየን። እተን ሃገራት ነዚ መደብ እዚ ዘውጽኣ ዝሓለፈ ሰሙን ኣብ ከተማ ቤጂንግ ዝተኻየደ ተመሳሳሊ ርክብ ብዘይ ፍረ ድሕሪ ምብታኑ እዩ። ላዕለዎት ሰብ መዚ ንግዲ ክልቲኤን ሃገራት ኣብዚ ሻውዓይ ርክብ ኣብ ስምምዕ ምስ ዘይበጽሑ፣ ፕረዚደንት ዶናልድ ትራምፕ ኣብ ልዕሊ እታው ንብረት ቻይና ወሲንዎ ንዝጸንሐ 10 ሚእታዊት ቀረጽ ናብ 25 ሚእታዊት ክብ ከብሎ ከም ዝኽእል እዩ ዝእመት። በዚ ድማ ንግዳዊ ዘይምቅዳው ክልቲኤን ሃገራት መሊሱ ክገድድ ከም ዝኽእል ክኢላታት ይእምቱ። መራሕቲ ኣሜሪካን ቻይናን ኣብ መወዳእታ ወርሒ ታሕሳስ 2018 ኣብ ዘካየድዎ ርክብ፣ ነቲ ዘይምቅዳው ንምህዳእ ምውሳኽ ቀረጽ ደው ከብሉ ከም እተሰማምዑ ጸብጻባት የመልክቱ። ይኹን እምበር፣ ስምምዕ ናይቶም መራሕቲ ወከልቲ ንግዲ ክልቲኤን ሃገራት ክሳብ 1 መጋቢት ኣብ ምርድዳእ ክበጽሑ ዝጠልብ ብምንባሩ፣ ድሕሪ ክልተ ሰሙን ከብቅዕ እዩ። በዚ ኸኣ ወከልቲ ንግዲ እተን ሃገራት ኣብ ውሽጢ እዘን ተሪፈን ዘለዋ መዓልታት ናይዚ ወርሒ እዚ ኣብ ስምምዕ ክበጽሑ ክግደዱ እዮም። ኣብ መንጎ ኣሜሪካን ቻይናን ተኸሲቱ ዘሎ ንግዳዊ ፍልልይ ብደረጃ ዓለም ከይተረፈ ኣሉታዊ ሳዕቤናት የኸትል ከም ዘሎ ይፍለጥ። ብ18 ለካቲት ህንዲ ኣብ እተመሓድሮ ክፋል ዞባ ካሽሚር ኣብ መንጎ ወተሃደራት እታ ሃገርን ዕጡቓትን ምልውዋጥ ተኹሲ ተኻይዱ። እቲ ፍጻሜ ወተሃደራት ህንዲ ንፈጸምቲ ናይቲ ብ14 ለካቲት ኣብቲ ከባቢ ዝተኻየደን ህይወት 46 ወተሃደራት ዝቐዘፈን መጥቃዕቲ ንምህዳን ስርሒት ኣብ ዘካየድሉ ዝነበሩ እዋን እዩ ተኸሲቱ። በቲ ምልውዋጥ ተኹሲ ካብ ክልቲኦም ብውሕዱ ትሽዓተ ሰባት ከም እተቐትሉ ዝሕበሩ ናይ ቀረባ ተዓዘብቲ፣ ኣብቲ ከባቢ ዝጸንሐ ወጥሪ መሊሱ ከም ዝገደደ ገሊጾም። ፓኪስታን ኣብቲ መጥቃዕቲ ኢድ ከም ዝነበራ እትወቅስ ህንዲ ዋጋ ክትከፍል ምዃና እያ ክተጠንቅቕ ጸኒሓ። ይኹን እምበር፣ ነቲ ወቐሳ ኣሉታዊ ምላሽ ዝሃበትሉ ፓኪስታን ንኣምባሳደራ ኣብ ህንዲ ንዝርርብ ከም ዝጸውዐት ጸብጻባት ይሕብሩ። ኣብ ፓኪስታን ዝመደበሮም ዕጡቓት ናይቲ መጥቃዕቲ ሓላፍነት ከም ዝወሰዱ ኣይርሳዕን። ዲፕሎማስያዊ ዝምድና ህንድን ፓኪስታንን ኣብ ውሽጢ ዝሓለፈ 30 ዓመታት ናብ ዝኸፍአ ደረጅኡ ደይቡ ከም ዘሎ እዩ ዝሕበር። ኣብ ካሪብያናዊት ሃገር ሄይቲ ተኸሲቱ ብዘሎ ሓያል ህዝባዊ ናዕቢ ብርክት ዝበላ ሃገራት ዜጋታተን ናብታ ሃገር ከይገሹ ኣተሓሳሲበን። ንሳተን ነዚ ናይ መጠንቀቕታ መልእኽቲ ዘመሓላለፋ ኣብታ ሃገር ዘሎ ብልሽውና ንምግታእ ዝጽውዕ ዝሓለፈ ሰሙን ዝተጀመረ ሰላማዊ ሰልፊ ናብ ናዕቢ ብምምርሑ ዓሰርተታት ሰባት ድሕሪ ምቑሳሎም እዩ። ኣብታ ሃገር ዝርከብ ኤምባሲኣ ንግዚኡ ክዕጾ ዝወሰነት ካናዳ፣ ሰራሕተኛታት ናይቲ ኤምባሲ ናብ ዓዶም ከም እተመልሱ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ መንግስቲ ሄይቲ ነቲ ናዕቢ ንምግታእ ቁጠባዊ ምትዕርራይ ክገብር ምዃኑ ብምሕባር፣ መራሕቲ ተቓወምቲ ወገናት ናብ ዘተ ክቐርቡ ጸዊዑ። ሰልፈኛታት ፕረዚደንት ጆቨነል ሞይስ ብልሽውና ንምግታእ ዘድሊ ስጉምቲ ይወስድ ከም ዘየለ ብምሕባር፣ ካብ ስልጣኑ ክወርድ ይጽውዑ ኣለዉ። ኣብ ግሪክ ተኸሲቱ ብዘሎ ለበዳ ሕማም ኢንፍሉዌንዛ ልዕሊ 60 ሰባት ከም ዝሞቱ ጸብጻባት ጥዕና እታ ሃገር ሓቢሮም። እቲ ለበዳ ክሳብ ዝመጽእ ወርሒ ሚያዝያ ክቕጽል ምዃኑ ይግለጽ ብምህላው፣ ቁጽሪ ግዳያት ክዛይድ ተኽእሎ ከም ዘሎ ተኣሚቱ ኣሎ። ኣብታ ሃገር ኣብ 2017 ብዝተላብዐ ሕማም ኢንፍሉዌንዛ 108፣ ኣብ 2018 ድማ 24 ሰባት ከም ዝሞቱ ጸብጻባት ይሕብሩ። ኣብ ፈረንሳ ኣብዚ ወቕቲ እዚ ተኸሲቱ ብዘሎ ተመሳሳሊ ሕማም ኣስታት 1000 ሰባት ከም ዝሞቱ ጸብጻባት ጥዕና እታ ሃገር ኣፍሊጦም። ኣብ ኢጣልያ ዝርከብ እሳተ ጎመራዊ እምባ ኢትና ብ18 ለካቲት ብምንታጉ ኣብቲ ከባቢ ማሕበረ ቁጠባዊ ጸገማት ተፈጢሩ። እቲ ነትጒ ብዝፈጠሮ ጽዑቕ ዒግታን ትክን ደሮናን ሓያሎ በረራታት ከም እተሰናኸለ ዝጠቕሱ ሰብ መዚ ኢጣልያ፣ ኣብ ነበርቲ እውን ምምዝባል ከም ዘስዓበ ሓቢሮም። እቲ ነትጒ ዳግማይ ክኽሰት ከም ዝኽእል ዝኣመቱ ክኢላታት፣ ክሳራታት ከይዛይድ ስግኣቶም ገሊጾም ኣለዉ። እምባ ኢትና ካብ ንጡፋት እሳተ ጎመራዊ እምባታት ኤውሮጳ እዩ። ዝኸበርኩም ተዓዘብትና፣ ንሎሚ ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገንኩም፣ ዝተርፍ መደባት ኤሪ ቲቪ ኣሓድገኩም። ብወገነይ ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሰሉስ ዝተዳለወ ዕለታዊ ዜና ስፖርት እንሆ። እቲ ዋርሳይ ይከኣሎ ሳዋ ዝካየድ ዘሎ ናይ ካልኣይ ሰሚስተር ስፖርታዊ ውድድራት ዝሓለፈ 17 ለካቲት ቀጺሉ። ኣብቲ መዓልቲ ኣብ ኩዕሶ እግሪ ደቂ ኣንስትዮ ዛራ ምስ ሆሚብ 1 ብ1 ክፈላልያ እንከለዋ፣ በይሉል ኣብ ልዕሊ መሰል 2 ብ 0 ተዓዊታ። ኣብ ኩዕሶ መርበብ ደቂ ኣንስትዮ ዛራ ንበይሉል 3 ብ 2፣ መሰል ንደንደን 3 ብ 0። ኣብ ኩዕሶ ሰኪዔት ዓራግ ንመሰል 39 ብ 14፣ ዛራ ንደንደን 42 ብ 13። እዚ ከምዚ ኢሉ እንከሎ፣ ውድድር ኣትሌቲክስ እውን ተኻይዱ። ኣብ 200 ሜትሮ ደቂ ኣንስትዮ ቀዳመይቲ ዮርዳኖስ ዘርእዝጊ ሆሚብ፣ ካልኣይቲ መርሃዊት ጣዕመ ዛራ፣ ሳልሰይቲ ኤደን ነጋሲ ዓራግ። ካብ ደቂ ተባዕትዮ ድማ ቀዳማይ ዮሃንስ እንድርያስ ካብ ጋንታ ደንደን፣ ካልኣይ ሳሙኤል ሃብቶም ካብ መቓልሕ፣ ሳልሳይ ኣማን ብርሃነ ካብ ጋንታ ፈንቅል። ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።